ሰላም ሰላም ኣሕዋት፣ ኩላትኩም ተኸታተልቲ ናይ ቻነለይ ከመይ ኣለኹም? ደሓን ዲኹም? እንኳዕ ብሰላም መጻኹም ናብዛ ቻነለይ እናበልኩ ማለት እዩ። ሓደሽቲ ዝኾንኩም ሳብስክራይብ ክትገብሩ ብትሕትና ይሓትት። ከምኡ ድማ ላይክ ክትህቡዋ ነዛ ቪድዮ፣ ተፈቲኹማ ድማ ሸር ክትገብሩለይ ይላበወኩም ማለት እዩ። እምበኣር ከም ትሪእዎ ዘለኹም ገዛና ከምዚ ገይሩ ስልምልምልምልም ኢሉ። ኣብ ህይወተይ እታ ዝዓበየት ሳፕራይዝ ዝኾንኩላ መዓልቲ እያ ነይራ። እስከ እንታይ ኣጋጣሚ ካብ መገሻና ንምለስ ነይርና ማለት እዩ። ንመገሻ ክንከይድ ከለና ግን መፍትሕ ንኣምኖም መሓዙትና ኣሕዋትና ዝበልናዮም ሰባት መፍትሕ ሂብናዮም ነይርና ማለት እዩ። ነዚ ገዛ ንፋስ ገለ ይእትዮምሉ መታን ክጸንሑ ገለ ኢልና ማለት እዩ። እስከ ዳሕራይ ክንመጽእ ከለና ኣብ ኣፍ ማዕጾ ነዚኣ ብጫ ወረቐት እዚኣ ተጠቂዓ ርእያ ማለት እዩ። ርሑቕ ከለኹ ርእያ እስከ ብጣዕሚ እየ ሰንቢደ። እዋእ እንታይ ደኣ ኣትይዎ ገዛና? እንታይ ኮይኑ ደኣ ወረቐት ብጫ ወረቐት ተጻሒፍዎ ደኣ? እውይ ገለ መጠንቀቕታ እዩ እዚ ናብ ገዛ ከይትኣትዉ። ወይ ኣነ ወይ ኣነ ወይ ኣነ ወይ ገዛይ ነዲዱ ኣሎ ገለ ኢለሲ ብጣዕሚ እየ ከምዚ ሾክ ኮይነ ማለት እዩ። ዳሕራይ ቀሪበ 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 ምስ ኣንበብኳስ እንቋዕ ብሰላም ኣተኹም ትብል እያ ነይራ ማለት እዩ። ብጣዕሚ እየ በቃ ሽዑ ሰሓቕ እየ ሞይተ፣ ብጣዕሚ ተሓጒሰ። ገዛ ውሽጢ ኣቲና ተረኣናዮ ድማ ብምልእታ ገዛ እያ ተሰላሊማ። ብምልእታ ገዛ ብባላንቺና ብዙሕ ጽሑፍ ዘለዎ ወረቓቕቲ ማለት እዩ። ዝተፈላለየ ዓይነት ጽሑፍ ገይሮም ብጣዕሚ ስልምልም ኣቢሎሞ ጸኒሖምና ማለት እዩ። ኣጋጣሚ እስከ ሶኒ መዓልቲ እዩ ነይሩ። ኩላትና ስራሕ ስለ ዝኾንና ኣብ ገዛ ዘይጸናሕኩምና ኢልኩምሲ ኣይትቀየሙ ገለ ኢሎም ሓቢሮምና ነይሮም ማለት እዩ። ኦኬ ገለ ኢልና በቃ ገዛና ኣቲና ዝኾነ መግቢ ኦርደር ክንገብር ኢና፣ በሊዕና ክንድቅስ ኢና ገለ ኢልና ጥራሕ ኢና ሓሲብና ማለት እዩ። ምኽንያቱ እቲ ጉዕዞ እስከ ናይ ለይቲ እዩ ነይሩ። ሙሉእ ለይቲና ክንጓዓዝ ሓዲርና እንኮ ኢና ንገዛና ንኣቱ ነይርና ማለት እዩ። ሕጂ ጸብሕና ጣይታና እዚ ገዛ ከም ትሪእዎ ዘለኹም ብምሉኡ ከምዚ ገይሩ ብባላንቺናን ብዝተፈላለየ ዓይነት ጽሑፍን ተሰላሊሙ ማለት እዩ። መሬትና ጸርዩ ኩሉ ገዛና ማለት እዩ። ኦህ ማይ ጎድ ብጣዕሚ እየ ተሓጒሰ ብጣዕሚ ማለት እዩ። ካብ ትጽቢተይ ወጻኢ ነይሩ በቃ ኣይ ዶንት ኖ። ከም ሻዕ መዓልቲ ሰንበትክዋ የላን እሞ ከም ሻዕ ገይረ ኸዓ ተሓጎስክዋ የላን ማለት እዩ። በዚ ኣጋጣሚ ድማ ነዞም ኣሕዋተይ ብልቢ እየ ከመስግኖም ዝደሊ ማለት እዩ። ብልቢ ብልቢ የቐንየለይ፣ ክብረት ይሃበለይ፣ ቴንኪዩ ክብለኩም ይፈቱ ማለት እዩ። ነዛ ቪድዮ እዚኣ ትሰምዕዋ እንተሃሊኹም ማለት እዩ፣ ብልቢ የቐንየለይ ማለት እዩ። ካብዚኣ እዚኣ ቪድዮ እዚኣ ክቐድሓ ከለኹ እስከ እንታይ እየ ተማሂረ ማለት እዩ። ምሻሎ ንክተሐጉሶ ትደሊ ሰብሲ ዓቢ ነገር ጌርካ ወይ ገንዘብ ዓቢ ብዙሕ ገንዘብ ሂብካ ገለ ዘይኮነሲ በቃ ዋላ ብንእሽተይ ነገርሲ ዓቢ ሓጎስ ክትፈጥረሉ ከም እትኽእል እየ ተማሂረ። ኣይ ዶንት ኖ ኣነ ብዙሕ ግዜ ንዝፈትዎ ሰብ ወይ ገለ ከምዚ በቃ ግዜ የብለይን ኣይጠዓመንን ገለ ኢለስ ንነብሰይስ ብጣዕሚ እየ ዘተሓሳስባ ገለ እሞኒ። ግን ካብዚኣ ቪድዮ እዚኣሲ ኣብታ ዘላትካ ግዜስ ንሓደ ወዲ ሰብ ክተሐጉሶ እንተደሊኻሲ ክተሐጉሶ ከም ትኽእል እየ ተማሂረ ማለት እዩ። ያ ንስኹም ድማ ገለ ካብዛ ቪድዮ ንእሽተይ ትመሃሩ ተስፋ ይገብር ማለት እዩ። ንዝኾነ ኣሕዋትኩም ዲኹም፣ ቤተሰብኩም ዲኹም፣ የዕሩኽትኹም ክተሐጉስዎም ኣብ ትደልዩ እዋንሲ፣ ብፍላይ ከምዚ ካብ መገሻ ክመፁ ከለዉ ድዮም ገለ ቢዚ ትኾንኩም ስራሕ ድዩ ገለ ማለት እዩ። ከምዚኣ ጌርኩም እውን ክተሐጉስዎም ትኽእሉ ኢኹም፣ ክትጥቀሙላሲ ትኽእሉ ኢኹም ማለት እዩ። ብፍላይ ንሕና ንኣብነት ማለት እዩ፣ ዝመፀናሉ መዓልቲ በቃ ገዛኹም ኣቲኹም ኣዕርፉ ገለ ኢሎምና ማለት እዮም። ብዙሓት ኣሕዋትና ፈተውትና ኣለውን ማለት እዩ። ግን ንሽዑ መዓልቲ ኣይንመፀኩምን ኢና፣ የዕርፉ፣ ፅባሕ ንመፅእ ኢና ገለ ኢሎምና ማለት እዩ። ሻዕ መዓልቲ ኣይረኸብናዮምን። በቃ ብዕድል ከዓ እቲ ገዛና ዝኾነ ሊፍት ገለ ኣይነበሮም፣ እዚ ኣስካላ ገለ ኣይነበሮም። ብሊፍት እዩ ነይሩ እቲ ዝኾነ ቦርሳ ስሕብ ስሕብ ኣቢልካ ገለ ከቢድ ዝኾነ ነገር ኣይነበሮን ማለት እዩ። ኣቲና ገዛና ግን ብጣዕሚ ዕሪፍና ውዒልና፣ ብጣዕሚ ማለት እዩ። ብፍላይ ካብ መገሻ ክትመጽእ ከለኻስ ብጣዕሚ ኢኻ ክትዕርፍ ትደሊ ማለት እዩ። ግን ንሕናሲ ከም ሕብረተሰብ መጠን ማለት እዩ ብጣዕሚ ኢና ንስከፍ። ብፍላይ ከምዚ ጋሻ ብደገ ክመጽእ ከሎ ወይ ከዓኒ ዝኾነ ሰብ ጌሹ ንኣብነት ክምለስ ከሎ ናብ ገዝኡ ሲ ግድን ገዛ ኮይነ ክቕበሎ ኣለኒ ገለ ኢልና ንሓስብ ማለት እዩ። ብፍላይ ነቲ መገሻ ውዒሉ ዝመፀ ሰብ ማለት እዩ ዳርጋ ካልኣይ ሳልሳይ ድኻም እዩ በቃ። ጉዕዞ እንተውዒሉ ሓደ ሰብ ሲ ብጣዕሚ ከዕርፍ እዩ ዝደሊ ብጣዕሚ ማለት እዩ። ሕጅስ ግድን ኣይኮናን ገዛ ንፀንሖ ማለት እዩ። ከምዚ ጌርና እውን ኣብ ልዕሊኡ ዘለና ክብረት፣ ኣብ ልዕሊኡ ዘለና ፍቕሪ ድዩ ሓልዮ ድዩ ኩሉ ነገር ማለት እዩ። ከምዚ ጌርና እውን ብተግባርሲ ክንገልፀሉስ ንኽእል ኢና ማለት እዩ። ግድን ኣይኮነን ብኣካል ኣብ ገዛ ክንፀንሖ ዘለና ማለት እዩ። ያ ብዝኾነ ከየንወሓልኩም ማለት እዩ። ኣይ ሆፕ እዛ ቪድዮ ፈቲኹማ ክትኮኑ ተስፋ ይገብር ማለት እዩ። ተፈቲኹማ ላይክ ዘይምርሳዕ ማለት እዩ። ንዓይ ብጣዕሚ እዩ ዝሕግዘኒ ንኻልእ ሰባት መታን እዛ ቪድዮ ክትመሓላለፍ ማለት እዩ። ያ ብተረፈ ሰላም ወሰናይ እንዳተመነኹ ማለት እዩ። ክሳብ ብኻልእ ቪድዮ ስምለሰኩም ማለት እዩ። ቻው ክብለኩም ይፈቱ ማለት እዩ። ኤንድ ዝኾነ ሃናፂ ትብልዎ ርእይቶ እንተሃሊኩም ድማ ኣብ ኮመንት ብምፅሓፍ ማለት እዩ ክተተባብዑኒ ይላበወኩም ማለት እዩ። ቻው፣ ብሩኽ መዓልቲ።